ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ከተማ ኣቑርደት ካብ ዝሓለፈ ሳምንታት ጀሚሩ ክካየድ ዝቐነየ ንጥፈታት ስፖርት ኩዕሶ መርበብን ብሽክለታን ይቕጽል ኣሎ። ብሓፈሻ ድማ ብዝተኻየደ ውድድራት ኣብ ዓውዲ ስፖርት ኩዕሶ መርበብ ሽዱሽተ ጋንታት ማለት ኢራብ፣ ኮኾብ፣ ዓወት፣ ኤልፋ፣ ጥዕናን ዓሬትን እየን ተሳቲፈን። ኤልፋን ኮኾብን ኣብ ዝገበርኦ ጸወታ ድማ ኤልፋ 2 ብ 1፣ ዓወት ድማ ኣብ ልዕሊ ኢራብ 3 ብ 1 ተዓዊታ። ኣብ ዓይነት ስፖርት ቅድድም ብሽክለታ ካልኣይን ሳልሳይን ራብዓይን ዲቪዥናት ኣካቲቱ ውድድራቱ ኣካይዱ። ኣብቲ ተቐዳደምቲ ራብዓይ ዲቪዥን ዝኸፈትዎ 20 ኪሎ ሜትር ዝተሰርዓሎም ውድድር ድማ ኤቨን ዳንኤል፣ ኡሳማ ስዒድ፣ ኤስኤም ሴም ዮሴፍ፣ መሓመድ ዓሊ ኢብራሂም፣ ቢንያም ሙሉጌታን ፋኑኤል ዑቕባ ገርግሽን ካብ ቀዳማይ ክሳብ ሻድሻይ ወጺኦም። ተቐዳደምቲ ሳልሳይ ዲቪዥን 46 ተቐዳደምቲ እዮም 50 ኪሎ ሜትር ንምሽፋን ኣብ መስርዕ ውድድር ተረኺቦም። ኣብቲ ሓያል ናይ ተወዳዳርነት መንፈስ ዝተንጸባረቐሉ ቀዳማይ ዓምር ዑስማን፣ ካልኣይ ሓመድ ሳልሕ ከጀላይ፣ ሴም ጎይትኦም፣ ጀማል መሓመድ፣ ቶማስ ተኽላይ፣ ቤካም በርሀ ዕዉታት ኮይኖም። ብዘይካዚ ደቂ ኣንስትዮ እውን ኣብ ዘካየድኦ ናይ 10 ኪሎ ሜትር ቀዳመይቲ ልዋም ተስፋ ሚካኤል፣ ካልኣይቲ ፋጥና ሳልሕ፣ ሳልሰይቲ ድማ ሄለን ካሕሳይ ኮይነን ተዓዊተን። ኣብ መወዳእታ እቲ ኣፍቃሪ ቅድድም ብሽክለታ ከተማ ኣቑርደት ዝጽበዮ ዝነበረ ናይ ካልኣይ ዲቪዥን ውድድር ስዒቡ ተሰላሲሉ። 22 ተቐዳደምቲ ድማ 65 ኪሎ ሜትር ርሕቀት ሸፊኖም። ኣብቲ ብዙሕ ናይ ምምላቕ ፈተነታት ዝተራእየሉ ድማ ውድድር 40 ኪሎ ሜትር ዝተላዕለሉ ኣስመሮም ጸጌ ንመወዳድርቱ ብዙርያ ካብ ስራሕ ወጻኢ ብምግባር እዩ ንዓወቱ ክውን ገይርዎም። ካብ 5 ነሓሰ ጀሚሩ 16 ንኡሳን ምምሕዳራት ዞባ ማእከል ዝሳተፍኦ ዘለዋ ክረምታዊ ውድድር ስፖርት ህጻናት ኩዕሶ እግሪ ዝሓለፈ ረቡዕ ኣብ ሰዓታት ቅድሚ ቀትሪ ብናይ ዋንጫ ግጥማት ኣብ ሜዳ መዓስከር ደንደን ተኻይዱ። ግጥማት ክረምታዊ ውድድር ስፖርት ህጻናት ዝሓለፈ ሰሙን ናይ ደረጃታት ውድድር ክፍጽም እንከሎ፣ ትማሊ ዝሓለፈ ረቡዕ ድማ ናይ ዋንጫ ግጥማቱ ኣካይዱ። ኣብ ዝተኻየደ ጸወታታት ክሊ ዕድመ 12 13 ደቂ ኣንስትዮ ትራቮሎ ንጎዳይፍ ስዒራ ቀዳመይቲ ክትከውን እንከላ፣ ጎዳይፍን ኣኽርያን ድማ ካልኣይትን ሳልሰይትን ኮይነን ውድድረን ፈጺመን። ተመሳሳሊ ዕድመ ደቂ ተባዕትዮ ድማ ፓራዲዞ ንጎዳይፍ ረቲዓ ቀዳመይቲ ክትከውን እንከላ፣ ጎዳይፍን ጸጸራትን ድማ ካልኣይትን ሳልሰይትን ኮይነን ውድድረን ዛዚመን። ኣብቲ ዕለት ዝተኻየደ ውድድር ክሊ ዕድመ 16 17 ደቂ ኣንስትዮ ተኻይዱ፣ ፓራዲዞ ንዕዳጋ ሓሙስ ስዒራ ቀዳመይቲ ክትከውን እንከላ፣ ዕዳጋ ሓሙስን ጎዳይፍን ድማ ካልኣይትን ሳልሰይትን ኮይነን። ኣብ መዛዘሚ ናይ ክረምቲ ውድድር ኣብ ስታዲየም ኣስመራ ኣብ ዝግበር ንዋንጫ ጸወታ ናይ ክሊ ዕድመ 16 17 ደቂ ተባዕትዮ ጎዳይፍ ዕዳጋ ሓሙስ ክኾና እንከለዋ፣ ክሊ ዕድመ 14 15 ደቂ ተባዕትዮ ትራቮሎን ኣኽርያን፣ ከምኡ ድማ ተመሳሳሊ ዕድመ ደቂ ኣንስትዮ እውን ማይ ተመናይን ጎዳይፍን ክጻወታ እየን። ኣብ ዝሓለፈ ሶኒ ናይ ደረጃ ዝተኻየደ ውድድር ናይ ክሊ ዕድመ 16 17 ደቂ ተባዕትዮ ሰረጃቓ ሳልሰይቲ ምዃና ከተፍልጥ እንከላ፣ 14 15 ደቂ ተባዕትዮ ድማ ጸጸራት ሳልሰይቲ፣ ከምኡ ድማ ተመሳሳሊ ዕድመ ደቂ ኣንስትዮ ድማ ትራቮሎ ናይ ሳልሳይ ተርታ ሒዛ ኣላ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።